ሰላም ዝኸበርኩም ተኸታተልትና ከመይ ትዕሉ እምበር ከስ ናይ ሰዓት ዜናታት ዘመፀኩም ኣለኹ መጀመርታ ግን ኣርእስተ ዜና ስራሕ ታሪክ ቢንያም ግርማይ ኣብ መንበረ ፓትርያርክ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ በፂሖም ጀነራል ጻድቃን ገብረትንሳኤ ሎሚ ታሕተት ኣብ ትሕቲ ዝብል ኣርእስቲ ዝወፀ እዋናዊ መግለፂ መቐለ ኣምባሳደር ኣሜሪካ ኣብ እዋናዊ ጉዳያት ህወሓትን ትግራይን ይዘራረባ ኣሎ ሩስያ መጠነ ሰፊሕ መጥቃዕቲ ኣንጻር ዩክሬን ንኻልኣይ መዓልቲ ቀፂለን ካልኦትን ዝብሉ ዜናታት ሒዝና መፂናኩም ኣለና ሰናይ ምክትታል ስራሕ ታሪክ ቢንያም ግርማይ ኣብ መንበረ ፓትርያርክ ኦርቶዶክሳዊት ተዋህዶ ቤተ ክርስቲያን በፂሖም ተቐዳዳማይ ብሽክለታ ቢንያም ግርማይ ምስ በዓልቲ ቤቱ ናብ መንበረ ፓትርያርክ ኦርቶዶክሳዊት ተዋህዶ ቤተ ክርስቲያን ኣብ ዝበፅሐሉ እዋን ካብ ብፁዓን ኣቦታት ቡራኬን ቃለ ምዕዳንን ተቐቢሎም ብተወሳኺ እቲ ተቐዳዳማይ ኣብ ቤልጅየምን ሆላንድን ዝካየድ ዙር ሪኒው 2024 ክሳተፍ ምዃኑ እውን ተገሊጹ ሪኒው 2024 ፅባሕ 28 ናሓሰ ክጅመር እዩ ኣብዚ ንሓሙሽተ መድረኻት ዝካየድ ቅድድም ከም በዓል ያስፐር ፊሊፕሰን ኣርኖ ደንሊ ቫንደር ፖልን ካልኦት ተቐዳደምቲ ክሳተፍዎ ምዃኑ ተፈሊጡ ኣሎ ሌተናል ጀነራል ጻድቃን ገብረትንሳኤ ሎሚ ታሕተት ኣብ ዝብል ኣርእስቲ ዝወፀ ሓድሽን እዋናውን መግለፂ ድሕሪ ስምምዕ ፕሪቶርያ ሌተናል ጀነራል ጻድቃን ገብረትንሳኤን ኣቶ ጌታቸው ረዳን ኣብ ድምፂ ወያነ ብምቕራብ ስምምዕ ፕሪቶርያ ንኣሰላልፋ ሓይልታት ክቕይሩ ይኽብሉ ተሰምዑ እንተኾነ ኣብቲ ዘረቦም ስምምዕ ፕሪቶርያ ናብ ኣየናይ ሓይሊ ከም ዘፀግዕ ግምታት እምበር ብጭቡጥ ዝሓዝቦ ነገር ኣይነበረን ብሕሉፍ ስምዒት ተደሪኾም ግን ህዝቢ ትግራይ ሓፍ ዘይብል መብፅዓ ኣተውሉ ክሳብ ሕኔና ክንፈዲና ዝብል ዘረባውን ጓስዖም ኣብቲ ፅዕፅዕ ዝርርብ ዝነበሩ ዲፕሎማስኛታት ወኪላት ኣሜሪካ ነቲ ንዞባ ቀርኒ ኣፍሪቃ ንምዕብላልን ንኤርትራ ንምኽርዳንን ብስንዓ ዝሃንደስዎ ስምምዕ ፕሪቶርያ ነጥቢ መቐይሮ ብምባል ይገልጽዎ ምንባሮም ከተንበው ጀመሩ ግን ድማ ኣብ ባይታ ክገጥሞም ዝኽእል ኩነታት ብዕምቆት ኣይተረድእዎን ሓይልታት ኣምሓራን ኤርትራን ንምውቃዕ እውን ውጥን ሓንፀፁ ነቲ ካብ ዓቕሙ ንላዕሊ ግምት ዝሃቦ ሰራዊት ኢትዮጵያ እውን ንዕጡቓት ፋኖ ብቐሊል ብረቶም ከም ዘውርዶ ገመቱ ንኤርትራ ዝምልከት ጉዳይ ምስ ትግራይ ጥራይ ፀሚድካ ዝስራሕ ምዃኑ ብዘይሕበብ ኣንተግቦ ነዚ ድማ እዩ ሌተናል ጀነራል ጻድቃን ገብረትንሳኤ ስምምዕ ፕሪቶርያ ክበታትኖም እዩ ክብል ብነቀት ዝመደረ ሌተናል ጀነራል ጻድቃን ሎሚ ታሕተት ኣብቲ ስርዓት ዋሽንግተን ዝሃንደሶ ስምምዕ ፕሪቶርያ ኤርትራ ከም ቀንዲ ኣጀንዳ መንበራ ኣብቲ ሽዑ እዋን ዋና ተኸራኻሪ መንግስቲ ፌደራል ኣምባሳደር ሬድዋን ሁሴን ንሜድያታት ብግልፂ ኣብርሂዩ ንምንታይ ኣሜሪካ ብዕድል ህዝቢ ኤርትራ ጠላዕ ክትጠልዕ መሪፃ ግን ሕጂ ተመሊስ ንኽንብርብሮ ሓይልታት ጥምረት ንከተማ መቐለን መሓዝ ኣብ ዝተቓረብሉ እዋን ሌተናል ጀነራል ጻድቃን ገብረትንሳኤ ኣብ ሄሪቴጅ ፋውንዴሽን ብማንዛ ኣኼባ ብምክያድ ኣገላግሉና ዝብል ናይ ኣውያት ኣዋጅ ኣውጅ እዚ ፕሬዚደንት ግዝያዊ ምሕዳር ትግራይ ኣቶ ጌታቸው ረዳ እውን ናብ ዝሓለፈ ቃለ መሕተቱ ብግልፂ ኣብርሂዎ ኣሎ ካልኦት ሰነዳት እውን ከምኡ ኣሜሪካ ንስምምዕ ፕሪቶርያ ንምንታይ ከም ዝሃንደሰቶ ካብ ኣጀማምሩ እዩ ግልጽ ነይሩ ህወሓትን ብልጽግናን ኣጣሚርካ ኣብ ልዕሊ ኤርትራ ሓድሽ ተጻብኦ ምህንዳስ ቀዳማይ ሚኒስተር ኢትዮጵያ ዶክተር አብይ ኣሕመድ ዓሊ ብወገኑ ንሓይልታት ጥምረት ናብ መቐለ ንኽኣቱ ክእዝዝ ዝተዋህቦ ግንዖ ናይ ዕዳጋ ምስጢር ነይሩ ኣብ ልዕሊ ኤርትራ ዝተሃንደሰ ጥልመ ድሕሪ ኩናት ምዛሙ ዘይኮነስ ኣብ ተዲቕ ዝበለ ናይ ኩናት መድረኽ ተጋሊጹ ሎሚ ጻድቃን ጥራይ ታሕተት ፕሬዚደንት ነቲ ተማሪኹ ኣብ ማይ ዓይኒ ዝመፀ ስብሓት ነጋ ምስ ረኸቦ ብሓንቲ ጽፍዒት እንታይ ከም ዘምለቐ ገበሮም እቲ ብጻይ ክብል ዝተሰምዐ ይተሓተት ህወሓትን ዓባይ ህወሓትን ንእሽቶን መን ፈጥሮም ኩናት ክልል ኣምሓራኸ كم يلوم قدام منستر إثيوبيا دكتور أبي أحمد علي نتابع ساعته زنتوغو حتى بحري لم تملسي حسب الديخون بس هنا لتنا الجنرال ጻድቃን ገብረትንሳኤ ኩናት ኣባል ሓንዛ ገይሩ ይሓስቦ መንበሩ ፖለቲካ ትግራይ ብንጹር የርእየና ኣሎ መን ምስ መን ተሰሊፉ ኣብ ጫፍ ዓወት ይበጽሕ ድማ ለተና ጀነራል ጻድቃን ገብረትንሳኤ ብግዜ ክመሃሮ እዮም መቐለ ኣምባሳደር ኣሜሪካ ብእዋናዊ ጉዳያት ህወሓትን ትግራይን ይዘራረባ ኣሎ ኣምባሳደር ኣሜሪካ ብኢትዮጵያ ብእዋናዊ ጉዳያት ህወሓትን ትግራይን ምስ ሰበስልጣን ትኽልል ከም ዝተመኽረ ቤት ጽሕፈት ፕሬዚደንት ግዝያዊ ምሕዳር ኣፍሊጡ ኤርቪን ማሲንጋ ካብቲ ማለሶኒ 19 ናሓሰ 2016 ዓ.ም ግዝ ጀሚሩ ንሰለስተ መዓልትታት ጻንሖት ናብ መቐለ ኣትዩ ኣሎ ኣብ ውሽጢ ውድብ መሪሕነት ህወሓት ወጥሪ ነጊሱ ኣብ ዝርከበሉ እዋን ድማ ቤት ጽሕፈት ፕሬዚደንት ትኽልል እቲ ኣምባሳደር ብዛዕባ ውሽጢ ውድብ ህወሓት ተፈጢሩ ዘሎ ምትፍናን ምምላስ ተመዛበልቲ ዝበሉ እዋናዊ ጉዳያት ትግራይ ምስ ሓለፍቲ ግዝያዊ ምሕዳር ከም ዝተላዘበ የመልክት
እንተኾነ ቤት ጽሕፈት ፕሬዚደንት ብዛዕባ መገሻት ኣምባሳደር ብፍላይ ህወሓት ብዝምልከት ዘካየዶ ዘተ ኣመልኪቱ ዝሃበ ዝርዝር ሓበሬታ የለን። ኣብ መንጎ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤልን ምክትል ኣቦ ወንበር ኣቶ ጌታቸውን ዝተፈጥረ ምግማዕ ኣብቲ ክልል ሓደጋ ጸጥታ ኣንጸላልዩ ከም ዘሎ ዝንገር ኮይኑ ብፍላይ ድማ እቲ ብህወሓት ስም ዝተፈረመ ውዕል ፕሪቶርያ ናብ ሓደጋ ከይወድቕ ስጋት ተፈጢሩሎም። እቲ ናብ ትግራይ ኣምርሑ ዘሎ ኣምባሳደር ማሲንጋ ፖለቲካዊ ፍልልያት ብኸመይ ብሰላማዊ መንገዲ ከም ዝፍታሕ ምስ ሰበ ስልጣን እቲ ክልል ክመኻኸር ዝሰዓለመ ምዃኑ ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ኣብ ማሕበራዊ ሚድያ ኣስፊሩሎም። መግለፂ እቲ ኤምባሲ ነቲ ንክልተ ዓመት ዝጸንሐ ደማዊ ኩናት ዘብቅዐ ውዕል ፕሪቶርያ ብኣድማዕ መንገዲ ክትግበርን ኣብቲ ዞባ ዘላቒ ሰላም ክመጽእን ምስ ኩሎም ወገናት ከም ዝዝቱን ይሕብር። መንግስቲ ኣሜሪካ ኣብ ኩናት ትግራይ ክልቲኦም ተጸባቲ ኣካላት ናብ ዝርርብ ንኽመጹን ውዕል ፕሪቶርያ ክፍርሙን ዓብ ጽልዋ ከም ዝነበረ ዝንገረሉ ኮይኑ ንተግባራውነቱ እውን ብዙሕ ከም ዝግደሰሉ እዩ ዝግለጽ። ናቶ ጌታቸው ረዳ ሓዊሱ ልዕሊ 17 ኣባላት ማእከላይ ኮሚቴ ኮሚሽን ቁፅፅር ውድብን ዘይተሳተፍሉ መበል 14 ጉባኤ ህወሓት ዶክተር ደብረጽዮን ገብረ ሚካኤል ደጊሙ ከም ኣቦ ወንበር ምምራፁ ዝዝከር እዩ። እቲ ኣካታዕ ጉባኤ ሓድሽ ምክትል ኣቦ ወንበር እውን መሪጹሎም። እቲ ውድብ ሕጋዊ ሰብነቱ ክምለሰሉ ናብ ቦርድ ምርጫ ዘቕረበ ሕቶ ኣብ መንጎ ክልቲኦም ጉጅለታት ከሳሓብ ዘጽንሐ ኮይኑ እቲ ጉባኤ ሕጋውነት ዘይብሉን ውሳኔታት ከም ዘይጸንዑን እቲ ቦርድ ኣፍሊጡ እዩ። ከምኡ ድማ ፕሬዚደንት ግዝያዊ ምምሕዳር ትግራይ ኣቶ ጌታቸው ረዳ ሓደሽቲ ኣመሓደርቲ ዞባታት ደቡባዊ ምብራቕን ሰሜን ምዕራብን ድሕሪ ምምዛዙ ካብቲ ካልእ ጉጅለ ተቃውሞታት ይስምዓሎም። ሓላፊት ቤት ጽሕፈት ህወሓት ወይዘሮ ፈትለወርቅ ገብረ እግዚአብሔር ናብ ኩለን ኣብያተ ጽሕፈት ዞባን ወረዳታትን ህወሓት ኣብ ዝለኣኸቶ ደብዳቤ ሕጋዊ ኣሰራርሓ ነቲ ውድብ ዝተኸተለ ኣይኮነን ዝብል ኮይኑ ተቐባልነት ከም ዘይብሉ ይገለጽ። ወይዘሮ ፈትለወርቅ ነዚ ደብዳቤ ዝጸሓፈት ቅድሚ ሒደት መዓልትታት ግዝያዊ ፕሬዚደንት ክልል ትግራይ ኣቶ ጌታቸው ረዳ ኣመሓዳሪ ዞባ ደቡባዊ ምብራቕ ዝነበረት ወይዘሮ ልያ ካሳ ካብ ሓላፍነታ ምሳል ዓላ ስዕብ እዮም። እዚ ድማ ነቲ ኣብ መንጎ መሪሕነት እቲ ውድብ ዝጸንሐ ወጥሪ ከባቢልዎሎም። ደብረጽዮን ገብረ ሚካኤል ኣብቲ ኣካታዕ መበል 14 ዋዕላ ህወሓት ዘይተረኸቡ ኣብ ሓላፍነት ምምሕዳር ትኽልል ዘለውን ኣካላት ኣመራርሓ ነቲ ውድብ ከም ዘይውክሉ ምግላጹ ዝዝከር እዩ። ፕሬዚደንት ጌታቸው ብወገኑ ዶክተር ደብረጽዮን ዝምራሕ ህወሓት ጣዕናዊ ጉጅለ ብምባልን ምስ ቴሌቭዥን ትግራይ ኣብ ዝገበሮ ቃለ መሕተት ስልጣን ግዝያዊ ምምሕዳር ንምምዛዕ ዝግበር ፈተነ ምባሉ ዝዝከር እዩ። ኣምባሳደር ኣሜሪካ ኣብ ዓለም ለኻዊ ማዕርፎ ነፈርቲ መቐለ ኣሉላ ኣባንጋንጋ ምስ በጽሐም ግዝያዊ ፕሬዚደንት ክልል ትግራይ ኣቶ ጌታቸው ረዳ ምክትል ፕሬዚደንትን ሓላፊ ጸጥታ ትኽልን ዝኾነ ሌተናል ጀነራል ታደሰ ወረደን ኣቀባብላ ገይሮምሎ። እቲ ኣምባሳደር ኣብ ናይ 3 መዓልትታት ጸኒሒቱ ኣሜሪካ እትድግፎ መጽለሊ ግዳያት ዓመፅ ኩናት ዝኾና ደቂ ኣንስትዮ ከምኡውን ዕጥቂ ሓይልታት ትግራይ መፍታሕን ከምኡን በአሜሪካ ዝካየዱ ካልኦት ስራሓት ዳግመ ህንጸት ክዕዘብ ምዃኑን ጸብጸባት ይሕብሩሎም። ሩስያ መጠነ ሰፊሕ መጥቃዕቲ ኣንጻር ዩክሬን ንኻልኣይ መዓልቲ ቀፂላ። ሩስያ ዝተፈላለዩ ዕላማታት ዩክሬን ዘነጻጽረ ኣብቲ ኩናት ዝዓበየ ምዃኑ ዝተገልጸ መጠነ ሰፊሕ ደብዳብ ነፈርቲ ንኻልኣይ መዓልቲ ቀፂላቶ። ምቁጽጻር ነፈርቲ ዩክሬን ነፈርቲ ሩስያ ሎሚ ሰሉስ ንግሆ ሃይፐርሶኒክ ማይሳይላት ክውንጭፉ ኣብ ዝረኣየሉ መጠንቀቕታ መጥቃዕቲ ነፈርቲ ኣቃሊሖም። ኣብ ርእሲኡ ጃምላዊ መጥቃዕቲ ድሮናት ከም ዝተኻየደ እውን ተፈሊጡሎም። ኣብታ ፀረ ነፈርቲ ዩክሬን መላእቲ ሃገር ኣብ ሓደጋ መጥቃዕቲ ባሊስቲክ ሚሳይላት ከም ዘላ ኣጠንቂቖም ኣለዉ። ሚኒስትሪ ምክልኻል ሩስያ ዘውፅኦ መግለፂ ኣብ መላእ ዩክሬን ኣብ ከባቢታት ኪየቭ፣ ለቪቭን፣ ዞባታት ካርኪቭን ኦዴሳን ኣብ ዝኣመሰሉ ከባቢታት ዝርከቡ ታሕቲ ቅርጽን መደብራት ሓይሊ ኤሌክትሪክን ንምውቃዕ ዕላማ ዝገበረ ነዊሕ ርሕቀት ዝኸይድ ካብ ኣየር ባሕርን ዝውንጨፍ ልክዕነት ዘለዎ ኣጽዋር ከም ዝተጠቀመ ሓቢሮም። ኣብ ሰንበት ንሶኒ ኣብ ዘውግሕ ለይቲ ብዝቐጸለ ደብዳባት ሩስያ 6 ሰባት ክሞቱ ከለዉ 10ታት ከም ዝተሃርሙ ልዕሊ ፍርቂ ግዛኣት ዩክሬን ብሚሳይላትን ድሮናትን ከም ዝተጠቃን ይፍለጥ። ታሕቲ ቅርጽ ጸዓት ምህራሙ ኣብ ሓያል ዓበይቲ ከተማታት ዩክሬን ሓይሊ ኤሌክትሪክ ኣቋሪጹ ቀረብ ማይ እውን ከም ዝተሰናኸለ ተፈሊጡሎም። ፕሬዚደንት ኣሜሪካ ጆ ባይደን ነቲ መጥቃዕቲ ኣሰንባዲ ምዃኑ ብምግላጽ ሃገሩ ንመርበብ ጸዓት ዩክሬን ዝኸውን ሓገዝ ከም እትቕጽል ቃልኣት እዮም። ጸሓፊ ጉዳያት ወፃኢ ብሪጣንያ ዴቪድ ላሚ ኣብ ሲቪላት ታሕቲ ቅርፂ ዘነጻጸረ መጥቃዕቲ ብምባል ክኹንኖ ተሰሚዖም። ኣብዚ ናይ መወዳእታ መጥቃዕቲ ዛጊት 3 ሰባት ሞይቶም ከም ዘለው ተረጋጊጹሎ። ሶኒ ኣብ ከተማ ኪርኪቭ ሲቪላዊ ታሕቲ ቅርፂ ህንጻ ተሃሪሙ 2 ሰባት ሞይቶም ሓያላት ድማ ደሃዮም ከም ዝተፍአ ተፈሊጡሎም። ኣብ ማሕዳሪ ዞባ ዛፖሪዥያ እውን ኣብታ ከተማ ሓደ ሰብ ሞይቱ ሓንቲ ሰበይትን ሓደ ሰብኣይን ከም ዝተሃርሙን ሓቢሩሎም። ብዘይካዊ ሓያሎ መንበሪ ኣባይቲ ድኳናትን ተሽከርከርትን በቲ ደብዳብ ዓንዮም ከም ዘለውን ተሓቢሩሎም። ከተማ ኪርኪቭ ፕሬዚደንት ቭላዲሚር ዘለንስኪ ዝተወልደላ ከተማ እያ። ኣብ ከተማታት ኪየቭ፣ ሱሚ፣ ኪሜልኒስኪን፣ ሚኮላቪን ደብዳባት ከም ዝተሰምዐ ዝተፈልጠ ኮይኑ ብመሳርሒታት ፀረ ነፈርቲ ከተለልዮምን ክትከላኸሎምን ኣሸገርቲ ብዝኾኑ ማዕቡላት ኣጽዋራት ሃይፐርሶኒክ ባሊስቲክ ሚሳይላት ዝተኻልዮም ምዃኑ ድማ ተወሳኺ ተፈሊጡሎም። እዚ ሕጂ ብሩስያ ዝካየድ ዘሎ መጥቃዕትታት ከም ግብረ መልሲ ናይቲ ዩክሬን ኣብ ዞባታት ኩርሲ ሩስያ መሬት ዝሓዘትሉ መጥቃዕቲ ኮይኑ ኣብቲ ኩናት ላዕለዋይ ኢድ ከም ዘለዋ
ንመረጋጋፂ ሩስያ ካብ መጀመርታ ኩናት ኣብ ለካቲት 2022 ካብ ምጅምራት ሒዙ ንትሕቲ ቅርፂ ፀዓት ዩክሬን ዕላማ ዝገበረ መጥቃዕትታት ከተካይድ ከም ፀንሐት ይፍለጥ። ኣብ ዝቐረበ ኣዋርሒ ዝተገብረ ንመርበብ ሓይሊ ኤሌክትሪክ ዝገበረ መጥቃዕትታት ኣብቲ ሃገር ብተደጋጋሚ ምቁራፅ ኤሌክትሪክ ከጋጥም ምክንያት ኮይኑ እዩ። ፕሬዚደንት ዘለንስኪ ብሶኒ ብሪጣንያ ኣሜሪካን ፈረንሳን ዝርከበ ንምዕራባውያን ሃገራት ፀንሐ ሕግታት ከቂራን ዩክሬን ኣፅዋራትን ኣብ ውሽጢ ሩስያ ክትጥቀመሉ ክፈቅዳን ፀዊዖም። ዩክሬን ዝተወሰኑ ኣፅዋራት ምዕራብ ንዕላማታት ሩስያ ክታርም ይፍቀደላ እዩ። እዚ ግን ንኣፅዋራት ነዊሕ ርሕቀት ዘጠቃልል ኣይኮነን። ዘለንስኪ ሓይሊ ኣየር ኤሮፓ ምስ ኣህዱታት ምክልኻል ነፈርቲ ዩክሬን ክትተሓባበር እንተኽኢሉ ብዙሓት ሂወት ከነድሕን ምኽኣልና ኢሉ። ማርከስ ዝኸበርኩም ተኸታተልትና ናይ ሰዓት ዜናዊ መሰናዶ ናብዚ ፍፀም። ሓድሽ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም